ሰላም እንቋዕ መጻኹም ናብ ቻነለይ ሎማ ዓንቲ ኸኣኒ ቅልል ድበለ ባኒ ከመይ ኣብ ገዛና ኣዳሊና ክንሰርሕ ከም ንኽእል ክሰርሕ ማለት እዩ። ከምቲ ኣብ ደገ ልክዕ ካብ ደገ ንገዝኦ ከምኡ ዓይነት ኣብ ገዛና ክንሰርሕ ኢና። ከም ትርእይኒ ማይ ገይረሉ ለቢቶ ሓንቲ ማንካ ትኸውን ሽኮር 2 ማንካ ሻሂ ጨው ገይረ እቲያ ሓንቲ ኸኣኒ ቤኪንግ ፓውደር ፍርቅ ማንካ ትኸውን ገይረ ሓዊሰ ኣለኹ። ሕጂ ኸኣኒ እቲ ሕሩጨይ ክነፍየ ማለት እዩ ነፍየ ኣለኹ። ልክዕ ከምቲ ካብ ደገ ገዚእና ማለት ካብ ደገ ገዚእና መዓዝ ተሰሪሑ ስለ ዘይንፈልጥ ግዜ ተለይና ከምዚ ጌርና ኣብ ገዛና ኣዳሊና ኣብዚሕና እውን ኣዳሊና ክነቅምጦ ስለ ንኽእል ምሳይ ብሓባር ፅንሒኹም ክሳብ መወዳእታ ናይዛ ቪድዮ ኣብ መወዳእቱ ኸኣኒ ከመይ ዓይነት ባኒ ከም ዝወፀና ክትርእይዎ ማለት እዩ። ስለዚ ሕጂ ነቲ ሕሩጨይ ነፍየ ወዲአዮ ይሓውስ ኣለኹ ይድዕኹ ኣለኹ ማለት እዩ። ቁሩብ ማይ ከኣኒ ልስልስ ተበለ ብጣዕሚ ፅቡቅ ክኸውን ልስልስ ዝበለ ጌርና ክንገድፎ ኣለና ወይ እውን ልስልስ ዝበለ ጌርና ክንድዕኹ ኣለና። ማይ እንተለዎ ልስልስ ዝበለ እንድሕር ብሒቑ ገዲፍናዮ ድሓር እቲ ባኒ ኣብ መወዳእታ ክትርእይዎ ኢኹም ከመይ ከም ዝወፅእ ልስሉስ እዩ ዝኸውን። ልስልስ ዝበለ እንድሕር ገዲፍናዮ ልስልስ ዝበለ እዩ ክኸውን እቲ ባኒ እውን። ስለዚ ብከምኡ ልስሉስ ገዲፈ ኣለኹ። እንደገና እውን ሕጂ ክሳብ ዝኣኽሎ ድዒኸዮ ዘይቲ ከዓ ኣብ መወዳእታ ቁሩብ ገይረሉ ኣለኹ ማለት እዩ። ስለዚ ከምዚኣ ገይረ ክሳብ ተኣኽላ ጥቡቅ ገይረ ድዑ ካቢለ ኣለኹ። ሕጂ ሸፊነ ንሓደ ሰዓትን ፈረቓን ክሳብ 2 ሰዓት ማለት እዩ ክንገድፎ ንኽእል ኢና። ሕጂ ከምኡ ገይረ ክገድፎ እየ ማለት እዩ። ሕጂ ድሕሪ 2 ሰዓት ኦልሞስት 2 ሰዓት ኮይኑ ተመሊሰኩም ኣለኹ። ከም ትርእይኒ ጣውላ ቀሪበ እንደገና እውን ሕሩጭ ገይረ ኣለኹ ነቲ ጣውላ ከይሕዝ ማእታን ነቲ ብሒቆይ ነቲ ዝበኽዐ ፅቡቅ ገይሩ ይበኽዮ ዘሎ ከም ትርእይዎ ኣብቲ ጣውላ ክስታይ ክዝርግሐ ማለት እዩ። ቁርፅርፅ ኣቢለ ነንእሽተይ ዓቐን ነንእሽተይ ገይረ ድሕሪኡ ክዝርግሐ ዝርግሕ ከብለ ማለት እዩ። ባይነ ከከም ድሌትና ጌርና ዝተፈላለየ ቅርፅታት ወይ ስታይል ክነውፀሉ ንኽእል ኢና። ሎማዓንቲ ኣነ ዝሰርሖ ንውሕ ንውሕ ድበለ ከምዚ ባኒ ላብሬቶ ዝበሃል ከምኡ ዓይነት ባኒ እየ ክሰርሕ። ከም ትርእይዎ ልስልስ ድበለ ስለ ዝገደፍኮ ክድዕኮ ከለኹ ኣንተወይ ከምቲ ዝበልኩኹም ማይ ደለዎ ልስልስ ድበለ እንድሕር ገዲፍናዮ ንኽዝርጋሕ እውን ኣየሸግረናን እዩ። ትርእይዎ ኣለኹም ዝርግሕ ዝርግሕ እዩ ዝብል ፅቡቅ ልስልስ ድበለ ኣየድክመናን እውን ክንዝርግሖ ከለና። ስለዚ ማይ ደለዎ እንተገዲፍናዮ ብጣዕሚ ተመራፂ እዩ። ዳሕራይ እውን ምስ በሰለ እውን እቲ ባኒ ልስሉስ እዩ ዝኸውን። ሕጂ ከምዛ ትርእይኒ ከምዚኣ ገይረ ዝርግሕ የብል ኣለኹ ፅቡቅ ገይረ ድሕሪኡ ነንእሽተይ እንዳጠቕለልኩ ከምዚ ሕትም ሕትም እንዳበልኩ ኩላ ክውዳየ ድሓር በዘን ክልተ ጫፋ ከኣኒ ዳሕራይ ዝርግሕ ከይብል ማእታን ዕብሳ ኣቢለ ናብ 2 ወገና ዕፅፍ ኣቢለ ኣብ መወዳእቱ ኸ ከም ትርእዩ ዘለኹም ጫፍ ጫፉ ንኸይብተን ከምዚ ብኢደይ ገይረ ኣላግባ ኣቢለ ከም ትርእይዎ ኸኣኒ ከምዚ ክስታይ ክገብሮ ፀኒሐ ማለት እዩ።
كم أخب كبلت أنا حكت تحاوس هجخاني إزيا نحن باشا مثلا كذي تابعي أخذ كم زيت جيرة لالله عندنا هم سري ورا لهم كارا جيرة خان لعل عليو كفت يبلا له مهناتنا توشتو نخاتو حاون هاتو نابتوشتي يستامو هنجي كوم جيرة هلو ودي أيو مهناتو جزي خوص دلة سلازيد له عطيات أنها كاميرا كم ذات رئيني كلن كم زي أجيرة ودي أين مالتيو تنجف بإننا جيرنا ألا قبا دحري خانا أخب نبرا لنا مالتي كي زرق حدا حراي أفتاج أفاهاني كم زازراهم أبلع علي كارا جيرنا كفت نبرا لنا مالتي هجي كم سريوو بوزح بانو هين له هذا لا شوعات تقلهوني هجي زيتي يقبروا له بلا علي زخونا عينت كنت قمل نهرينا تهينا قاحو نقبر نهرينا أنا زيت تتكيم له دحري خاني زقبروا له حجها سمسمي سمسم دحر درينا نتقم نخيل زخونا عينت زلو أب سوداديو ولا تشيا سيد قال زبهل زخونا عينت ጥራታት ክንጥቀም ንኽእና ብላዕሊ ኣነ ሰምሰም ተጠቂመ ኣለኹ ንሎማ ዓንቲ እቲ ዘይቲ ወይ ከዓ እንቋቑሖ ብላዕሊ ንገብረሉ ነቲ ንገብረሉ ጥረ ብላዕሊ ንኽሕዘልና ብጣዕሚ ሓጋዚ እዩ ስለዚ ከምዚ ገይረ ክድን ኣቢለ ከዓ ን20 ደቂቕ ድኸውን ኮፍ ኣቢለ ፀኒሐ ርእይዎ ንፍሒሉ ሕጂ ኦቨነይ ወሊዐያ ኣብኡ ይእትየዮ ሕጂ እውን ከም ስርኢዎ دحري 20 دقيقة قال زخون دار أخو يقوم ترى له مالتيو هجيت أوفن فلاليو نهنا حد جزء بلعلي ترسنا ليا حد جزء هاني بزحي ترسنا ذا سواي بهم قمت إليو هجي أخي الورلو رأيو قمت إلي نيرة كفتها بلندار أخو كم زبالة باني أو تياتري ورلهم بالدعم تسبل لك كم تعب دق نجزء خاون لعل خماني تباركم مجننا يكونن لوس طبو أبزحناون خنا متصل نخل بالدعمي تمراتي وكم زكير كنا بزحن سنكيتكم أفرج تقوم تدخلوا أفريزر داو عنا شو نتكمل نخلينا كم سري ورأي ولا وشتون بسيليو طبو بسيلو يا بالدعمي طبو بسيلو يعني يلوم حزيار متأخونا زيات مسل نيرا سلازي فتيهم ما فتيخنا أخذكونا تسفا قبر فتن وايهم اندحر دا فتيهم ما هاني أب كومنت كده فليهم زخونا حتى رئيتو زلكم أب كومنت كده فليهم زي عينة بلاستيك تو يورا لهم زي بلوك أب كوم يأخو قبرو يا باب حدا جرا أو خطوة لسلس دبالة كل كنت قمر لخلنا أو يتهنا عاد مع توصل زلوا ولا حد عيدروني انت حرد أن مسيلو زين ودا مسيلنا هاني أفريج يتوه سلازينا زياد مسلني راني لو ما أنت حستي يغني الله